فطرت برهان بتحتي فطاري فطرت سلام تغنيت نحدري أول حبات تغنينا مدري سلا نفستنا أفوينا تبحري حجونا نكاس وانو تحتا سلا زنغسنا اللي وحليب قوتا عمام قدمينا نزلو إيدك حالو والله سماينا نبيدو وموطع لكاتي تجميرنا خزات مرام بكوبيس زرعة سمريت الله يقرف صقي كيف وسنا سربت كيسعنا زرعي عسير سنا سيد عسير سنا يكرامتي وعجز صبر هدناوي خلنا يوم تاي سرقيانا كم عيني عارات صديقات تنادفن حبابات سفرة قلبه مهر بحري تكنولوجي مرمر بحري ننقز ونقبر شنشاي كقمبر ننقز حجة وننقز بيتنا ساتحدث مكاني مسمار وجهات مسقاب تاريخ ورقع ودمنا حسب autonomy توهيبا ስለዝነበረ ዝብል ኣሎ and for all legal ንሕጋዊ ክርክር ብዝምልከት ማለት እዩ ቅድሚ ኤርትራ ሪፈረንደም ጌራ ሕጋውን ኣህጉራዊ ተፈላጥነት ምርካባ 93 ማለት እዩ ኣብ 92 ሽዑ ዝነበረ መንግስቲ ኢትዮጵያ ኣዋጅ ኣውፅዩ ቴክኒካሊ ኣብቲ ግዜቲ ኤርትራ ሪፈረንደም ንምክያድ ትቃረብ ዘላ እቲ ኣዋጅ እቲ እንታይ ይብል መስለካ ቅድሚ ሕጂ ዝተገብሩ ዶባት ብሙሉኦም ፍሩሳት እዮም ዝብል ንሊጋል ኣርጊመንት ከተቀርብ ከለካ 1988 ንዓሰብ ራስ ገዝ ዝብሉ ወሳቶም የኦቶኖሚ ዝብል ዝገበሮ ኣዋጅ በዓሉ ብመንግስቲ ኢትዮጵያ ዝፈረሰ ቅድሓ ናይዚ ኣዋጅ እዚ ኣለና ምሳና ስለዚ ንኢትዮጵያ ዘሎ ክርክር ብሙሉ ፍሩስ ምናልባት ዋን ሞር ክውስኽ ትክርክራቶም ዲሞሊሽን ምግባር ናይ 2008 ኣንሚ ክወፅእ ከሎ ኤርትራ ክትወፅእ ስለ ዘገደደት ብኡን ኣልጀርስ ኣግሪመንት ፍሩስ ኣንሚ እቲ ኣብ ግዜ ክርክር ናይ ዶብ ኮሚሽን ሙጉት ኣብ ሄግ ኣብ ዝነበረሉ ዓቀፍ ሰላም ኢሉ ብውድብ ሕቡራት ሃገራት ዝኣተወ ኣብ 2001 መስለኒ ክሳዕ 2007 ወፂኡ 2008 መጀመርያ 2008 ወፂኡ هو ማንዴት ናይዚ ዓቃብ ሰላም ነቲ ቦታ ዶብ ክምልከት ምሕጋዚ ነይሩ እዛ ሓንገደት ኢትዮጵያ ነቲ ኣልጀርስ ነቲ ኮሚሽን ዶብ ውዕል ዘይተቀበለቶ ኢትዮጵያ ድሕሪ ግን ኤርትራ ከም ዝወፅእ ገይራ ነዚያም ክርክር ኣሪቦም ኤርትራ ኣንሚ ከም ዝወፅእ ስለ ዝገበረት دان تمليسا الجرس وعلى فريسالا الجرس وعلى تفريسوها اتناي دوب مغزاتو دوبات فروسو زبلي سن كام زغونه كركرو كن still it's not valid 2008 UN Security Council بايتو ጸጥታ ዘውጾ ውሳኔ እንታይ ዝብል ክልቲኤን ሃገራት ንኣንሚ ተልእኹ ደው ከብሉ ከሉ
ናይ ክልቴና ሃገራት ግዴታ ብመሰረት ውዕል አልጀርስን ውሳኔ ኮሚሽን ዶብን ዝትንከፍ አይኮነን ዝብል አንቀጽ እትዩላይ ኢትዮጵያ ይግባአና ይክብሎ ዘሎ ከሎ ሓደ ናይ ዋና ዘለዎ መሬት ሲ ከም ናይ ሕጊ ሰብ ክትሪኦ ሃለሃ መስሓቅ እዩ እታ مسحات وصلت خليها جن بتحدوجن كا زي تقدما يسقمتي ناي أجريشن دخو سداي كالن بمسرة حقي ناي نورنبرغ ها أجريشن تي جونس أوي ورار مالتي أجريشن كترجم كله مسلني تجرينيا تزلع على جبني زغوت صار سلزي مريت ندمات كا ناي مقبات ونان بدرجة مرح منقستها عويلو بارلما خزرب كلوسي زي كم كسمع دا يكلم هو ابتي مودات ابتي صعبين كلمة زين امبر قبري يكونن ثريت بعد مفر راح بعلو باليو ان تشارتر قبول يكونن كم تنبلو مفر راح يو تي اوفيشالي كبلو على يسبعنان بدليت وي بحيز بسلاماو مقدي يخون انت زي كوينو خايل كان اي مقوع عن مفرحن ثريت اوبنلي الوي تقدم عن مينستر هذه انصار اثيوبيا زفرمت له ناي يو ان تشارتر ناي ودب حادነት افريكا تشارتر ولا حد ነገር ይብሉን ኢትዮጵያ ዲፕሎማቲክ ፖለቲካዊ ምክንያታት ከተቀርበሉ ተፈተን ተደይ ኮይና እቲ تزاربلو نجر نحجي مسرت زلوا يكون من البات نبزي نخي نزين أبرها بيلنا ذن إثيوبيا تحطو زلحتو أبزين كود كاين إثين كانت على الكلنا نا إثيوبيا حتو بمولو زقربو حقاو مسرت كم زي بلو كنرينا أب International Court of Justice ويكا كابتنزر أنين حجرات كاب كالا هاجر يقبأني يزبلو حتوتات بين مسارة جبرة حدا وعلات تريتيس نبلوي كالي جغرافي بجغراف ويكا بكل زي ناتيو بزبل كالي بغطابا تشيلين بوليفيان حجة هاي تبعت بلو زلو كالي ببهلي زناي عفار علي علو زنبرة مالتيو موداتا effective control كا أمونغو يمنن إرتران السوس سنة ناي قد حانش نتبوتا من effectively قدازرو نيرو بقبو يمحادرو يحزو نيرو بزبليو كالي تاريخو historical إذا أمونغو تايلاندن كامبوديان ناي حدا تمبل وسانيو تسالساين يوتيس بوسيديتيس نبلو ناي لاتين ترميو إذن تايو بزحاس كايو أتصل مالتيو أنا حيزيو اللخو ناتيو إذا حجة هنمزوينا أبنا إرسرا قدا هنمزوينا أبنا أفريكا قدا هنمزوينا نمجز أوتو وعلات كنمزوينا كالها از إليتيزم نبلوينا إليتيزم نبلوها از أمريكا حجين جرينلاند زبلو زلو نحنا أنا از حاشنا هنا محادرو بحدا قال بارتنا ناتون إثيوبيا زبلو مالتيو نحنا هنا زيادة سلطونات نحنا هنا وزنا جرينلاند كالت أيديولوجي نبلويو أيديولوجي بزوح زي خيد يكونن من البات ناي كم حجي ورارات ناي كومونيزم من البات كا نقل religious ناي إسرائيل ناي سيوننا from the river to the sea أبت سيوناوي ideologies تمسرتي زيتات كابتوم هاجرات زكوا مجلس يهبلوا لهم يبي نبتا نيكست تخيلك أهجروا بيت فردي قدامنتات አለው ሃይራርኪ ሎ እቲ ቀዳማይ ትሪቲ እዩ ውዕል እንድሕር ኣሎ ብዝኾነ መንገዲ ናብ ካልእ ዓይነት ክርክር ኣይትሰግርን ኢኻ ውዕል ትትርጉሞ እንድሕር ምስምማዕ ተደይለ ናብቲ ካልኣይ ነገር ንብሎ ሰከንድ ፕራዮሪቲ ንብሎ ዩቲ ፖሲዴቲስ ዩሪስ ንብሎ ከምቲ ብሕጊ መሰረት ከም ዝሓስካዮ ይቐፅል ዝብል ሳልሳይ ከዓ effective control ولا حق وعل اندحر له نت مريت تقاطعرو اندحر نيركا اهغرا بيت فردي
ንዑ ኣብ ግምት የእቱ ኣብ ናትና ኮንቴክስት ክንሪኦ ንክንፍት ሕራይ ንኩሉ ናይ ኤርትራ ዶባት ቅድሚያ ዘለና ንኩሉ ናይ ኤርትራ ዶባት ዝምልከት ውዕላት ኣሎ ስለዚ መጀመርያ ዝለዓል ክርክር ብትሪቲ ዘይተሸፈነ ወይ ከዓ ብውዕል ዘይተሸፈነ ዶብ ስለዘየለ ኩሉ ክርክራት ናይ ኢትዮጵያ ውድቕ ክኸውን ማለት እዩ ወቲ ናይ ኤርትራ ምስ ኢትዮጵያ ዘሎ ዶብ ሽሕን ክንደይ ናቢሉ ኸውን ሽሕን 300 ምናልባት ካብ ጫፍ ናይ ደንካልያ ቡሬ ክሳብ ሕሞራ ብምሉኡ ብውዕል ዝተመልከተ እዩ ስለዚ ኣብዚኤን ዝቐርብ ዝኾነ ዓይነት ክርክር ውድቕ እዩ ምናልባት ብናይ ኢስተርን ሴክሽን ሓንቲ ኤግዛምፕል ክበካ ከባቢ ቡሬ ማለት እዩ ቁርብ ኣጀስትመንት ተገይሩ እዩ እሳ እንታያ ካብቲ 60 ኪሎ ሜትር ናብ ውሽጢ ናብ ዘሎ ናትናት ናይ ከስተምስ ውሽጢ ኣትዩ ስለ ዝነበረ ኢትዮጵያ ከም ናይ ኤርትራ ኣካል ኣፍሊጣታ ስለ ዝነበረት እቲ ዶብ ቁርብ ኣብኣ እቲ ናይ ኢትዮጵያ ኸውን ዝነበሩ ናባና ተወሲኑሎ ከባቢ ናቦታ ናይ ኤግዛምፕል ዝህብ ዘለኹም ካልእ መዓልቲ ክንመፁ ኢና እዚ ናይ ዶብ ምናልባት ካልእ ከዓ ዋላ መግዛእታዊ ዶብ እንድሕር ኣሎ እቲ ኢፌክቲቭ ኮንትሮል ዝበሃል ንኣብነት ጾሮና ዛላምበሳ ዝምልከት እቲ ትሪቲ ከሎ ኣዘር ወይ በቲ ኢፌክቲቭ ኮንትሮል ውሰን ማለት እዩ ዋላ ውዕላት እሳቶም ከም ዝብሎ ኣይፈረሰን እንዲ ጽኑዕ እዩ ምክንያቱም ኢትዮጵያ ኣብ 1993 ኣፍልጦ ከተባኽላ ንኤርትራ ነዚ መግዛእታዊ ዶባት እንደገና ኣፍልጦ ሂባታ ኣይፈረሰን ግን ከም መከራኽሪ ማለት እዩ ኣብ ኣልጀርስ ክትፈራረም ከላ ነዚን መግዛእታዊ ዶባት ኣፍልጦ ሂባታ ኢትዮጵያ ስለዚ ኣይፈረሱን ዋላ ፈሪሶም እዮም ዝብል ክርክር እንተተለዓለ በዚ ፕሪንሲፕል ዩቲስ ፖሲዴቲስ ዩሪስ ዝበሃል መግዛእታዊ ዶባት ኮይኖም ካብ ናብ መወዳእታ ካብ 1900 ባዶ ጀሚሩ ጽኑዓት ኮይኖም ሰሪሖም እዮም ስለዚ ዋላ ዘን ትሪቲ ኣይሃሉ ዶብ ኤርትራን ኢትዮጵያን በዚ ክልቲኡ መሰረት ጽኑዕ እዩ ኮሚሽን ዶብ ናይ ኤርትራ ትሪቲስ ኤንድ ዩቲስ ፖሲዴቲስ ክልቲኡ ብሓባር ገይሩ መግዛእታዊ ዶብን ውዕላትን ገይሩ ይወሲዱ ስለዚ ዋላ ሓደ ዘከራህር ናይ ሕጊ ነገር የለን እዚአን ሰለስተ ሃይራርኪ ምስ ተወዳኣ ካልእ ኢኮኖሚክ ሪዝን ካልቸራል ሪዝን ዝበሃል ነገር የለን ካልቸራል ሪዝን ዝበሃል በዘራርባ ናይቲ ቀዳማይ ሚኒስተር ሲ ውሃ ይቋጥርም ኢልካ ኢኻ ትሓልፎ ማለት እዩ ውሃ ይቋጥርም እዚ ሉዓላውነት ከዓ ቤዝድ ኦን ስቴት እምበር ቤዝድ ኦን ካልቸር ኤንድ ብሄር ኣይኮነ ሉዓላውነት ናይ ሃገራት እታሕቲ ኣይወርድን ሓንቲ ነገር ክንፈልጣ መሰረታዊ ፕሪንሲፕል ኢትዮጵያውን ትብላ ዝነበረት ኣብ 1963 መሰል ርእሰ ውሳኔ ኣብ ትሕቲ መግዛእቲ ንዝነበሩ ህዝብታት ዝምልከት እዩ ካልእ ዓይነት መሰል ርእሰ ውሳኔ ኢንተርናል ሰልፍ ዲተርሚኔሽን ንብሎ ሕጂ ኢትዮጵያ ተገብሮ ዘላ ማለት እዩ ናይ ክልላት ናይ ውሽጦ ኢንተርናል ኤክስተርናል ኣይኮነ መሰል ርእሰ ውሳኔ ማለት ስለዚ ህዝቢ ዓፋር ኤክስተርናል ሶቨሬኒቲ ወይ ከዓ ደጋዊ ሉዓላውነት ናይ ኤርትራ ብዝምልከት ናይ መሰል ርእሰ ውሳኔ መሰል ስለ ዘለዎ ኢልካ ከም ክርክር ሕጋዊ ክርክር ከተልዕል ኣይትኽእልን ሓንቲ ነገር ኣብዚ ክጠቕሰልካ ሽዑ መንግስቲ ኤርትራ ኣብቲ ዩኤን ዝሃቦ ሪፖርት እኮ መልሲ ይብሉ መንግስቲ ኢትዮጵያ ኣብ 1992 ናብ ውድብ ሕብራት ሃገራት ዝፀሓፎ ደብዳቤ እንታይ ይብል ኣብ ጁላይ ኣብ ሓምለ 5,900 ሓምለ 24 ድዩ ዕለት ርእሲ ኣለዎ ዝተገብረ ኮንፈረንስ ህዝብታት ናቶም መሰል ናይ ገዛእ ርእሶም መሰል ብናቶም ክውስኑ ከሰልፍ ዲተርሚኔሽን ስለ ዝወሰና በዚ መንፅር እዚ ከዓ ህዝቢ ኤርትራ ናቱ መሰል ርእሰ መሰል ባዕሉ ክውስን እዚ ተሰማሚዕና ኣለና ዝብል ደብዳቤ ፅሒፉ እዩ ኦፍ ኮርስ ንሕና ሰልፍ ዲተርሚኔሽን የና እምበር ንኢትዮጵያ ዝምልከታ ኣይኮነን ዋላ ኣካል ኢትዮጵያ ተትንህሉ ነርና if you want to be part of Ethiopia ኣይንደሊና ንሕና ኸም ይኮነን ክርክርና መንግስቲ ኢትዮጵያ ሽዑ ዝፀሓፎ ደብዳቤ ናይ ተንኮል ክኸውን ይኽእል እዩ
نتقدايتنا أي من تصالح التون مقبار زعلمه مالي لازم مسارت سوسينا لنا زبليو يتا إثيوبيا اتكللات كنتسألو أب قوام أسفيرا زلا هاجر أب كالا هاجر زلو بهيرات مسر سوساني وأبناتا وشت زلو بهيرات مسكالا هاجر مسر سوساني نايم بال تا قواتي إثيوبيا نيرتراس مثل كاب إثيوبيا نخت نتصل مثلا في إلى الله تقول لا يتغلني قوبيت أز حزتي قوبيت أز حزتي من البات أبزي أقداسي ناتنا تزعبي دبلوماتيك and حقاو عاوت نقول أبشان شاعت ميتن تيس عن كلتن أفريكان جروب زبهالو هاجرات إثيوبيا تريف كده UN intervene كجبر يبلون زبل إذن نابتي ناب رفرندوم ناي 93 نقرار ولو نبرنا منقستي إرترا مس كله شنخات مس بعل بطرس خالي وزته أهجرايان تكالات أهجرايان ودبات قصالي متصحف كيار ناي إكستايز نبرولو جزء هاتو لنا منقستي إرترا ذهبوا ملسلو It's a question of self-determination مسل رئيسه الثاني نيزخونا it's nobody's business يعتبر تقال بعلا نزخونا هاجر زملكتو يكون ريفرندم في كده أبزي زقتو يكونن أيكونن بريزيدنت إسياسون شعو نايت جزياو منقستي إرترا والناس صحفي زنبرة مس بطرس خالي تي والناس صحفينا ودب حبرات هاجرات زنبرة أب علي مملاس أبز جبرو زنبرو زي ناي إثيوبيا أفكيدا جلز بحال رسع يسوع فتصو ما يتقصو إلو بريزيدنت إسياس بتري زبرلو exchange of letters ونيرو أبتناي referendum commission صعب زغارة دوكيمنت يا وحنتي نجار أبزي كنجار كذا أفريكان جروب زبهالو إثيوبيا حتى ساتف على زبل كتب كذا على زبل كركر عريبو نا أمريكا من يجرو ماشور أبتك زيته هرمان كوهن انتايلو already نحناسي ناي مسر سوساني إلنا تزاربنا إنا مرجع نبروم يلوكا just for the sake of it بقى سلا كبلو سلا زنبروم يلوكا أب لندن كونفرنس أبتك زيتها بريزيدنت إساياس هرمان كون زبلو immediately ناتنت كيت أوجو بملئة إثيوبيا أب نوت شوك كتأتو سلا زخونت نحناون صاطه نقبرينا UN ولا European Union أبتك زيتي European Community أفلتو كهيبكم صاطه نقبرينا transition سي كهلو لويلو نيرو دحري بريزيدنت إساياس شعو وانا صحافي زبلون تايو قومتو هينو تا إرترات بهال هاجر بعلنا هنا هن حدرا زخونا بيماني تساقامن زنبرو لينجولتان ملسن هو بازس تردادينا بازس تساقام يبلنا نيلو بيو شعيو زجمر زلو زي مسر سوساني زبها دحري ماليسو UN ناب أمين بطرس قالي ناب UN General Assembly زي صحفو دبدابي تاريخاوي ترى ودو حبرات هاجرات أب قد إرترا قمت بمئتاو ناي ودو حبرات هاجرات أب نا إرترا ريفرندم مستاف ني decolonization كام مجزأة نازا موزا مسل رئيس وصاني self determination نسالام كا peace building زحجز سلازخونه UN General Assembly وكا حبشاو بايتو ودو حبرات هاجرات أب إرترا كساتف كصدق ወይ ከፍቅድ حتى አለሁ ይሉ እዚ ዓቢ ዶክመንት እዚ ዓቢ ዲፕሎማሲያዊ ዓወት ወንቲ ዲፕሎማሲያዊ ዓወት እዩ 1950 ተገብረ 1952 ድሕሪኡ 1962 ተገብረ ትቦኺሩ ዝጸንሐን 50 ገለን ዓመታት ውድብ ሕብራት ሃገራት ሲ ሓላፍነቱ ይውሰድ መስር ሰውሳነ ናይ ህዝቢ ኤርትራ يرجعز يزول دنبره بترس خالي يا حتى كوسخ نايزا ناي سيلف ديترمينيشن از لايس لزخونه مالت كمان هذا كم حزب إيرترا كم ستيت كم حزبي يدخلوا كركرات زفرس لزخونه اي حتى اب ريفرندم نبره حتى إيرترا نزا هاجر كتكون تدلدي خا ايفال وي نيرو قال اماراتي نبرن مسر سوسانه سلازنبره مس إثيوبيا حدنا زبل أي نبرون. It was self determination.
اب سيلف ديترمينيشن مسل رئيس وسطاني سالساي اكل ليغال تيرمز لزونه يتقصو زلخو جست فاكتوال وي كا كركرس ايكون ليغال امبليكيشنز نيرو ثيوريتيكلي تزبير ترى شعو ايفال تتبل نيرو كال اماراتيتات يزقرب منبر حدነት مس ኢትዮጵያ ማለት አይኮነን سيلف ديترمينيشن انتايرلي نهزب ኤርትራ ዝምልከት እዩ ስለዚ ጉዳይና በخمز ዝተወደአ እዩ በትሪቲስ ዝተወደአ እዩ سيلف ديترمينيشن ዝምልከት እዩ ንኢትዮጵያ ብዝኾነ ነገር አይምልከታን እዩ ሂስቶሪካል ዝብል ክርክር ትሪቲስ እንድሕራሎ እቲ ሂስቶሪካል ክርክር በኢንተርናሽናል ሪናውንስ ጌርካ አስሪፍካ ውዱቅ ማለት እዩ ኣብዚኣ ሓተካ ሂስቶሪካል ኢሎምሲ ንኣብነት እቲ ጉዳይ ናብ ኢንተርናሽናል ኮርት ኦፍ ጃስቲስ ተዝኸይድ ንበል ክብረ ነገስት ተኸመርትዖ ናይ ሂስቶሪካል ከቕርቡ ምኽኣሉ ዶ ወል ሓንቲ ነገር ተገርመኒ እንታይ ዳ ናይ ሕጊ ምሁር ኣነ ሽሙ ክጠቕሶ የድለኒ ናይ ኢትዮጵያ ኢንተርናሽናል ሎው ምሁር እዩ ዝብል እንድዩ ኣብ ናይ ብመሰረት ውጫሌ ውዕል ውጫሌ ሲ ገዳም ደብረ ቢዘን ናይ ኢትዮጵያ ኦርቶዶክስ ቤተክርስቲያን ወይ ኢትዮጵያ ክትቆጻጸሩ ዝብል አንቀጽ ነይሩ ብኡ ጌርናስን ባጽዕዶ ንባሕሪ መኸድናዶ ገለ ዝብል ኣብ መጽሓፉ ጽሒፎ ኣሎ ኣሰብ የማናት ዝብል ኢማጂን 1896 ወግ ዓድዋ እንዳ ጸምበልካሲ ንውጫሌ ትሪቲ ተጠቀሳብ ወግ ዓድዋ እኮ ንውጫሌ ትሪቲ ኣፍሪሱ ስለዚ ከም ዝበልኩ ኣብ ኢንተርናሽናል ኮርት ኦፍ ጀስቲስ ዝኸደሉ ጉዳይ የለን ክንሰማማዕ ኣለና ናብኡ ዝኸይድ ተወሲኑ ዝሓደረ እዩ ሂስቶሪካል ክርክር ተዳንዴል ብዘይ ከራኽር መንገዲ ብኩሉ በዚ ክትጠቕሶ ፀናሕካ ውዱእ ዕፁው ነገር እዩ እሞ ክንቀፅል ዶ ኦኬ መወዳእታ ነዚ መዕለብ ገብረለን እተን ሰለስተ ኢፌክቲቭ ኮንትሮል ዋላ ውዕል ኣይሃሉ ዋላ ዝናይ ምግዛእታዊ ዶ ባይሃሉ ኢፌክቲቭ ኮንትሮል ዝብል ኣሎ ኢፌክቲቭ ኮንትሮል ማለት ሲ ብግቡእ ተቆፃፂርና ዝሓለፉ 30 ዓመታት ማለት እዩ ብውሑድ ማለት እዩ ኢፌክቲቭ ኮንትሮል ናይ ዶባትና እዩ ኣብዚ እንድሕር ኣብ ክርክር ተበፂኻ ኢትዮጵያ 1993 ውዕል ጌራ ፈሪማት 2018 ፈሪማ ኩሉ ስለዚ እዚ ክርክር በኢትዮጵያ ዝቐርብ ሂስቶሪካል ይሁን ጂኦግራፊክ ኢኮኖሚክ ሪዝን ተቐባልነት የብሉን ናብተን ካልእ ክርክራት ናይ ኢትዮጵያ ክንሓልፍ ايوه زين قديم كاونت اسكانر كان ديها تايسينينا بزيا ايكونوميك ريزنز زبل تريتي اندحرالو كم زبلكوها ايكونوميك ريزنز قبول አይኮነን ምናልባት ኣብ ናይ ቦሊቪያን ቺሌን ጉዳይ ክኸይድ ምክንያቱም ቦሊቪያ ተቅርቦ ክርክር ሓደ ናይ ኢኮኖሚ ናብኣ ቀሪብና ኣለና መስለኒ ነዚያን ሞ ሕልፍ ኢልካ ብለን ናተን ምናልባት ኣብ መንጎ ጠቂሰንም እዚአን ናይ ኢትዮጵያ ክርክራት ክውድሞትን ቀንዲ እተን ከኢትዮጵያ ወገን ዝቐረባ ክርክራት ክንውድአን እቲ ናይ ሓንቲ ናይ ዓሰብ ክርክራት እኳ ዘይኮነስ እዚ ሃሎሎ ናይ ዝሓለፈ 2 ዓመት ማለት እዩ እወ just ኣብ ክንዶም ተሰኪፈ ተቃላት ኣሪመሎ እምበር ሓቀኻ ካልሃ ዓሰብ ኣውቶኖሚ ተዋሂባ ስለ ዝነበረ ዝብል ኣሎ and for all legal ንሕጋዊ ክርክር ብዝምልከት ማለት እዩ ቅድሚ ኤርትራ ሪፈረንደም ጌራ ሕጋውን ኣህጉራዊ ተፈላጥነት ምርካባ 93 ማለት እዩ ኣብ 92 ሽዑ ዝነበረ መንግስቲ ኢትዮጵያ ኣዋጅ ኣውፅዩ ቴክኒካሊ ኣብቲ ግዜቲ ኤርትራ ሪፈረንደም ንምክያድያ ትቃረብ ዘላ እቲ ኣዋጅ እቲ እንታይ ይብል መስለካ ቅድሚ ሕጂ ዝተገብሩ ዶባት ብሙሉኦም ፍሩሳት እዮም ዝብል ንሊጋል ኣርጊመንት ከተቀርብ ከለካ 1988 ንዓሰብ ራስ ገዝ ዝብል ወሳቶም ኣውቶኖሚ ዝብል ዝገበሮ ኣዋጅ በዓሉ ብመንግስቲ ኢትዮጵያ ዝፈረሰ ቅድሓ ናይ ኣዋጅ እዚ ኣለና ምሳና ስለዚ ናይ ኢትዮጵያ ዘሎ ክርክር ብሙሉ ፍሩስ ምናልባት ዋን ሞር ክውስኽ ትክርክራቶም ዲሞሊሽን ምግባር ናይ 2008 ኣንሚ ክወፅእ ከሎ ኤርትራ ክትወፅእ ስለ ዘገደደት ብኡን ኣልጀርስ ኣግሪመንት ፍሩስ ኣንሚ እቲ ኣብ ግዜ
ክርክር ናይ ዶብ ኮሚሽን ሙጉት ኣብ ሄግ ኣብ ዝነበረሉ ዓቀፍ ሰላም ኢሉ ብውድብ ሕቡራት ሃገራት ዝኣተወ ኣብ 2001 መስለኒ ክሳዕ 2007 ድዩ ወፂኡ 2008 መጀመርያ 2008 ወፂኡ هو ማንዴት ናይዚ ዓቃብ ሰላም ነቲ ቦታ ዶብ ክምልከት ምሕጋዚ ነይሩ እዛ ሓንገደት ኢትዮጵያ ነቲ አልጀርስ ነቲ ኮሚሽን ዶብ ውዕል ዘይተቀበለቶ ኢትዮጵያ ድሕሪ ግን ኤርትራ ከም ዝወፅእ ገይራ ነዚያም ክርክር ቀሪቦም ኤርትራ አንሚ ከም ዝወፅእ ስለ ዝገበረት ደን ተመሊሳ ንአልጀርስ ውዕል አፍሪሳላ አልጀርስ ውዕል ተፈሪሱሃ እቲ ናይ ዶብ መግዛእታዊ ዶባት ፍሩሱ ዝብል እዩ ሰንካም ዝኾነ ክርክር ግን ስቲል it's not valid 2008 UN Security Council ባይቶ ጸጥታ ዘውጾ ውሳኔ እንታይ ዝብል ክልቲኤን ሃገራት አንሚ ተልእኹ ደው ከብሎ ከሎ ናይ ክልቲኤን ሃገራት ግዴታ ብመሰረት ውዕል አልጀርስን ውሳኔ ኮሚሽን ዶብን ዝትንከፍ አይኮነን ዝብል አንቀጽ ኤትዩላይ ብጥንቃቄ ዝተጻሕፈት እያ ስለዚ ኣይፈረሰን አስገድ ሪዞሉሽን ናይ ሴኩሪቲ ካውንስል ካ አስገዳድ ኣብ ከምዚ ስለዚ ዝለዓለ አካል ኤግዚኪቲቭ ዩ ውሳኔ ናይ ዩኤን ሴኩሪቲ ካውንስል ሲ ቀያዲ ስለዚ እዚ ክርክራቶውን ሞር ኦቨር እቲ ናይ ዶብ ኮሚሽን ውን 2007 ስሩሑ ዓፂዩ ፋይላቱን እቲ ኩሉ ካርታ ሰአሎ ቨርቹዋል ዲማርኬሽን ገይሩ ንዩኤን ከረክብ ከሎ ብሰንኪ ሕንግድናን ኣብያን ናይ ወያነ ኣብ ዕፁ መገዲ ተበፂሑ እቲ ናይ ዲማርኬት ምግባር ናይ ምስማር ሽኻላት ምሽካል ክሳለጥ ኣይከኣለን ግን እቲ ቨርቹዋል ዲማርኬሽን ብንጹር መንገዲ ኣቢልና ኣለና ኢሉ ስሩሑ ብጽፉፍ ኣረኪቡ እዩ ምናልባት ካልእ መዓልታት መጻኢና እቲ ባውንደሪ ኮሚሽን ስሩሑ ምስ ወድአ እዚ ዓቃብ ሰላም ስሩሑ ተወዲኡ ክወፅእ ኣለዎ ማለት እዩ ዓቃብ ሰላም ካ ኣብ ናይ ኤርትራ መሬት እዩ ነይሩ ዳእምበር ኣብ ናይ ኢትዮጵያ መሬት ኣይነበረን ቴምፖራሪ ሴኩሪቲ ዞን ዝበሃል ሲ ኣብ ውሽጢ ሉኣላዊ መሬት ኤርትራ ስለ ዝነበረ ኤርትራ ክሳዕቲ ዶብ ኮሚሽን ስሩሑ ዝውድእ እንጊዳቶ ስሩሑ ምስ ወድእኻ ይቐኒልና በሉ ስራሕኩም ወዲእኩም ኣለኹም ልቐቑልና መሬትና ክትብል ሙሉእ መሰል ኣለዋ ብፍጹም ነቲ ናይ አልጀርስ ስምምዕ ዝትንክፍ ነገር ኣይኮነን ፍጹም ክርክር ውሃ ይቋጥርም እዚ እውን ውሃ ይቋጥርም ኣራይ ንኺድ ኦኬ ምናልባት ካልእ ሓንቲ ነገር ክውስኸል ካብዚኣ ናይ አልጀርስ ካብ ዘለዓልና ካብ 2000 ዲሰምበር አልጀርስ አግሪመንት ክፍረም ከሎ ክልቴን ሃገራት ዘለውን ዲስፒዩት እቲ ክርክራት ዝኾነ የቕርባ እዩ ዝብል ኣብቲ ሓፈሻዊ መትከላት ኣህጉራዊ ሕጊ ተኺድና እቲ ጉዳይ ኢትዮጵያ ኣብ ናይ ካሳ ኮሚሽን ባይዘወይ ኣብ ሓንቲ ቦታ ናይ ተጠቃምነት ወደብ ዝብል ኣልዒሎም ነይሮም ዳሕራይ ገዲፎም እዮም ኮሚሽን ካሳ ዝወሰኖ ውሳኔ ባዕልኹም ኢኹም ተጠቃምነት ገዲፍኩሞ ዝብል እዩ ተሓሲብኩሞ ወደብ ባፅዕ ይኹን ወደብ ባፅዕ ስለዚ ካሳ ክትሓትሉ ትኽእሉን ኢኹም እቲ ንብረቱን ኣብ ባንደን ጌርኩሞ ኢኹም ኢልዎም እዩ ኣነ ክመጣ ዝደለኹ ግን እንታይ እዩ ብዛዕባ ናይ ኣክሰስ ቱ ዘሲ ናይ ተጠቃምነት ናይ ባሕሪ ዋንነት ከይኮነ ናይ ተጠቃምነት ናይ ባሕሪ ክሲ ዋላ ድሕር ዝኾነ ቅሬታተ ነይሮም ኣብ ኮሚሽን ካሳ ከቕርቦ ነይሩ ኣብ ውስጥ ዘይተወሰና ብሓፈሻዊ መትከል ናይ ኢንተርናሽናል ረስ ጅቢካተ እዩ ተወሲኑ ዝሓደረ እዩ ይግባይ ዘይበሃሉ እዩ ውዱ እዩ ስለዚ ዝኾነ ዝኽፈት ናይ ሕጊ ሰነድ የለን ብወገና ስለዚ እዚታት ተንቀንዲ ክርክራት ምናልባት ዘይሓልእ ኣለዋ መወዳእታ ክመፀን ዝደለ ኣብ ግን ናይ ሕግን ናይ ፖለቲካን ናይ ፋክትን ዝኾና ነገራት ክዝርዝረኒ አይ ቲንክ ተን ክርክራት መብዛሕተን ኣድረስ ጌርናየን ይመስለኒ ኣራይ ንቐፅል እሞ ንሰግራ ዶ ሓቂ እዚታት ዘን ኣዘር ኬዝስ ኢልካየን ዘለኻ እቲ ናይ በዓል ቦሊቪያ ጉዳይ ኣብዚ ዲ ኣብዚታት ዜን ኩሉ ታሪኻዊ ክርክር ብጂኦግራፊ ዝቐረበ ክርክራት ኤግዛምፕል እንደምፀ ግን ከም ፕሬሲደንትስ ቅድሚ ሕጂ ሲ ኣብ
مجوت أبت هجراو مجابا أبت فردي أب هيج زغربة مالتي زغربة أيوه كلنا قدينا زحجزي ناي بوليفيان تشيلين كركر نفسو زخالوني ايوه قنا نمنتاي اب انترناشونال كورت اوف جاستيس كيدو كلتين هاجرات سلسته سماعين زخونه ግጭት ናቡ ከሄዳለው ዝብል ስምምዕ ስለዝነበረኒ አዋ እታ ውሳኔ ግን ቦሊቪያ ቺሊስ obligation to negotiate access to the sea ግዴታ አለዋ negotiate ክትዘራረብሲ ግዴታ አለዋ ይዝብል እዚ ግን ሱቁሉ ዝመፀ ይኮነ አቀዲመን ዝተፈራረሙ ውዕል ስለዝነበረ ብኡ መሰረት ክልታዊ ውዕላት ተፈራሪመን ነረን ድሓር ግን ኣብ ዕፁ መገዲ በፂሑ ካብ 1900 ባዶ 5 ካብኡን ዝብገት ንዓና ሓንቲ ሬሌቫንት ፋክት ዝኾነ ኣብዚ ጉዳይ እዚ እዚኣ ናይ መወዳእታ ውሳኔ ሓንቲ ኣብ ሊግ ኦፍ ኔሽን ዝቐረበት ኣላ እሰን ክጠቕሰኒ ኣህጉራዊ ቤት ፍርዲ ናይ ምዝርራብ ግዴታ የብላን ኢሉ ይወስኑ ግን ናይ ምዝርራብ መሰል ግን ኣለክን ምክንያቱም እንታይ እዚ ፍጹም ዝኾነ ሉዓላውነት ኣሎ ፍጹም ዝኾነ ሉዓላውነት ስለዘሎ ክትዘራረብ ከተገድድያ ኣይትኽእልን ዋላ ውዕል እንተሎ ኢሉ ይወስኑ ስለዚ ሬሌቫንስ ናይ ቺሌን ቦሊቪያን ጉዳይ ሓደ ናብ ኢንተርናሽናል ኮርት ኦፍ ጀስቲስ ዝኸይድ እንድሕር ስምምዕ ኣሎ እዩ ንሕና ጉዳይና ናብኡ ኣይንወስዶን ኢና ካልኣይ ናይ ምዝራብ መሰሉን የለ ሓንቲ ኣብ ሊግ ኦፍ ኔሽን ቦሊቪያ ዝገበረታ ነገር ኣላ ኣብቲ ግዜ እቲ ዝሕሰብ ኣይኮነን ነቲ ምስ ቺሌ ዝገበረቶ ውዕላት ወሲዳስ ይፍረሰለ ኢላ ሊግ ኦፍ ኔሽን ጥራና ኣሪባ ኢትዮጵያ እዚ ሊግ ኦፍ ኔሽንስ ኣብ 1922 ክሳዕ መጀመርያ ካልኣይ ኩናት ዓለም 1939 ዝነበረ ቅድሚ ውድብ ሕቡራት ሃገራት ዝነበረ እዩ ኣብ ወሲዳስ እቲ ውዕላት ኣቀዲሙ ዝነበረ ውዕላት ይሰረዘለይ ኢላስ ጥርዓና ኣሪባ ተነፂጉ እዩ ክሳብ ክንዲዝዩ ውዕላት ከመይ ፅኑዓት ምዃኑ ሓደ ግዜ ውዕላት ፅኑዓት ዝኾኑ ንሓልዮት ናይታ ሓንቲ ሃገር ኣይኮነን ንዓለም ርግኣትን ሰላምን ኣገደስቲ ስለዝኾኑ እዩ ስልጡናት ሃገራት ዝግዝኣሉ ቃል ኪዳን ስለዝኾነ እዩ ስለዚ ናይ ቦሊቪያን ቺሌን ጉዳይ ኣምፂኻ ኣብ ናይ ኤርትራን ኢትዮጵያ ብናይ ኢኮኖሚክ ሪዝንስ ከተወዳድሩ ኣይትኽእልን ኢኻ ፌቨረብል ውሳኔ ናይ ኣይሲጄ እውን ስለዘየለ ምናልባተን መወዳእታ ዝበልኩኻን ቅድሚ ናብ ኣንክሎዝ መሃድና ነዛ ሪኮግኒሽን ንብላ ኣፍልጦ ከነብርሃ ምናልባት ልዕሊ ዝኾነ ሃገር ኢትዮጵያ ንኤርትራ ከም ሃገር ከም ስቴት ከም ኤንቲቲ ብዙሕ ግዜ ኣፍልጦ ሂባ እያ መጀመርያ በቲ መግዛእታዊ ዶባት ባዶ 2 ባዶ 8 ሓደ ድሓራይ ኣብ 1923 ዲማርኬት ግበሩልና ክበሃል ከሎ እዚ ናይ ውጫሌ ትሪቲን ኣዲስ ኣበባ ትሪቲን ገዲፈ ማለት እዩ ድሓራይ ሊዝ ክራይ ናይ ዓሰብ ምስ ፈረመት ማለት እዩ ፌደሬትድ ምስ ኮነት ኤርትራ ከም ሓደ ኣካል ዩኤን ክሳይ ገብራ ከሎ ሪኮግኒሽን ከም ሓንቲ ኤንቲቲ ማለት እዩ ይቦይ ኣብ መወዳእታ ደርግ ኣብቲ ናይ ሰላም ዝርብ ክካይድ ከሎ ናብ ኣሜሪካ ዝሃቦ ፕሮፖዛል እንታይ እዩ ንኤርትራ ልክዕ ከም ግዛኣት ኒውዮርክ ብዘይካ ፎሬን ኣፌርስን ሚሊተሪን ናፃ ክንገብራ ኢና ከምኡ ክንሰማማዕ ኢና ኢሉ ድሉ ከም ዝነበረ ተዛሪቡ እዩ this is ከም ሓንቲ ስቴት ኣይነበላ ከም ኤንቲቲ ኣፍልጦ ዝሃበለ TPLF 1992 ኣብ ሪፈረንደም ክሳተፍ ከሎ ኣፍልጦ ክህብ ከሎ ኣብቲ ግዜ ኢትዮጵያ እቲ ኤግዜኪቲቭ ፓርት ጥራይ ኣይኮነን ኣፍልጦ ንኤርትራ ሂቡ ባይቶ ከይተረፈ እዩ ኣፍልጦ ሂቡ ንኤርትራ ኣምባሳደራት ክንቀየር ከለናስ ሪኮግኒሽን 2000 ዓመተ ምህረት ውዕል ኣልጀርስ ክፍርም ከሎ ሪኮግኒሽን 2018 ዲክሌሬሽን ኦፍ ኣስመራ ሪኮግኒሽን ናይ ጅዳ ሪኮግኒሽን እዚ ሁሉ ተመሊስካ እዩ ሕጂ ከምዛ ዓይነት ሃጠው ቀጠው ዝቐርብ ዘሎ ማለት እዩ እዚ ብድምሩ
ኣይንቐርብን ኢና ኣብ ክርክር ተትቐርብ I don't know ኣይናይ መትሓዙን ዘለዎ ይኮነ ተጋጌ ነረ ዲኻ ትብል ሌጂቲሜሲ ነበሩ ዲኻ መንግስታት ትብል ሓንቲ ነገር ክነግረካ ኣብ ኢንተርናሽናል ሎ ዝኣተኻዮ ግዴታ ሽዑ ዝነበረ መንግስቲ ሌጂቲሜት ስለ ዘይኮነ ኣይቅበሉን እያ ክትብል ኣይትኽእልን እያ ስለዚ ውዕላት ቀየድቲኦም ሪጋርድለስ ብዘይገድስ እንታይ ዓይነት መንግስቲ ፈሪሙሎም ዲክታቶራዊ ድዩ ሊበራላዊ ዲሞክራሲ ድዩ ሶሻሊስት ድዩ ኮሚኒስት ድዩ እቲ መንግስቲ በቃ ከምዚ ሰርተ ትእዛዛት ኣብ እምኒ ዝተወቕረ ፅላት ሙሴ ዝብልዎ ወይ ድማ ኣብ መፅሓፍ ቅዱስ እንታይ እዩ እቲ በዓል ሕጊ ሜዶንን ፋርስን ዝበሃል ነይሩ ፅኑዕ ሕጊ ዘይቅየር ዘይልወጥ እዚ ኣህጉራዊ ውዕላት ከምኡ እዩ ከምኡ ስለ ዝኾነ ካዮም እቶም መስረቲ ኣቦታት ናይ ውድብ ሓድነት ኣፍሪቃ ኣህጉራዊ ዶባት ብመግዛእታዊ ውዕላት ዝቆሙ ዶባት ኣፍሪቃ ከም ዘለዎ ይርግኡ ቅዱሳን እዮም ኣይተንከፉ ዝበሉ ሳዕቤን ናይዚ ቀሊል ኣይኮነን ቅድሚ ኣንክሎዝ ዝበሃልና ሳዕቤን ናይዚ ቀሊል ኣይኮነን ኢትዮጵያ ኩሉ ጎረባብቲ ሃገራት ናይ ሕጊ ምሁራት ነዚታት ምዝግቦ እዮም ዘለዉ ናይ ኦጋዴን ጉዳይ ኣለዉ ብናይ ሱዳን ናይ ዶብ ጉዳይ ኣለዉ ብናይ ጋምቤላ ኣለዉ ብናይ ኬንያውን ኣለዉ ሳውት ሱዳኑን ክህሉ እዩ ሳውት ሱዳኑን ኣለዉ ብናይ ጋምቤላ ነዚታት ኢትዮጵያ ዘይድሊ ሊጋል ፕሬሲደንስ እያ ትፈጥር ዘላ ስለዚ ተመሊሱ ነዚ ኣንፃሮም ዝሰርሕ ክርክራት እዮም ዘቕርቡ ዘሎ ኢትዮጵያ ነቲ መግዛእታዊ ዶባት ሸለል ትብሎ እንተኮይና ኢትዮጵያ ሉዝ ትገብሮ እዩ ዝበዝሕ እቶም ኣብ መረፅን ዝተሰርሐ ቤት ዝቕመጡስ ኣእማን ኣይደርብዩ ዝብል ምስል ኣሎ those who live in glass houses should not throw stones ለማያ exactly ኣራይ እሞ ናብ እዚ ኣህጉራዊ ውዕል ናይ ውድብ ሕብራት ሃገራት ብዛዕባ ሕጊ ናይ ባሕሪ ኣንክሎዝ ባሕፅሮት ዩናይትድ ኔሽንስ ኮንቨንሽን of law of the seas ኣራይ ብዛዕባ እዚ መብርሂ ሃበና ከመይ እዩ እንታይ እዩ ንዓና ምልከተና ድዩ ንሕና ፈረምቲ ይኮናን ኢትዮጵያ ፈሪማ ግን ኣይፅደቐቶም ስለዚ ንክልተን ሃገራት ኣይምልከተናን እዩ ኣይንግደድን ኢና ግን ሓፈሻዊ ኤርትራ ካብተን ውሕዳት ሃገራት 16 ዝኾና ኣለዋ ሕቡራት መንግስታት ኣሜሪካ ትርከበን ዘይፈረማሉን ዘየፅድቆን እያ ሓርትብዮ ኢና ስለምንታይ ዝብል ስለዚ ኣይምልከተናን እዩ ምናልባት ኣብ መንጎ ሓንሽን ኣብ መንጎ የመንን ኤርትራን ናብ ዝተገብረ ውዕል ከም ሓደ ዶክመንት ተጠቂሱሎ ግን ከም ኢንተርናሽናል ባህጉራዊ ሕጊ ኣብ ሓደ ዶክመንት ንሓደ ኮንቬንሽን ፈራሚ ኣፅዳቂ ከይኮነት ሓንቲ ሃገር እንድሕር ጠቂሳቶ ኣብቲ ጉዳይ ዝፈረመትሉ ጉዳይ ጥራይ ተፈፃምነት ዘሎ ዝህሉ ብጀነራል ብሓፈሻስ ኣይጠምራን እዩ ኣይቀይዳን እዩ ስለዚ ኣብኡ ተጠቂሰሉ ግን ብዛዕባ ናይ ምግፋፍ ዓሳ ገለ ዝምልከት እምበር ኣይምልክ ስለዚ ንሕና ፈረምቲ ስለዘይኮና ኣይምልከተናን እዩ ግን ሓፈሻዊ ኣፍልጦ ክህልወና እዚ እንታይ ዝብል ሃገራት ወይ ከዓ ላንድ ሎክድ ሃገራት ወይ ኣፍ ደገ ባሕሪ ዘይብለን ሃገራት ክሓልፋ ወይ ክጥቀማ ይኽእል ዓይን መሰል ኣለዎን እዩ ዝብል ከምኡ ክብል ከሎ ግን እተን ሃገራት እተን ወነንቲ ባሕሪ ዝኾነ ሃገራት ግዴታ ኣለዎን ማለት ኣይኮነን ሳብጀክት ቱ ኣግሪመንት ኩሉ ግዜ ምክንያቱም ሉዓላውነትን ኣብ ምልክት ሕቶ ዝኣቱ ይኮነን ኢሉ ብንፁር ኣስፊርዎ ኣሎ ያ ብንፁር ኣግሪመንት ኒድድ ይብል እዩ ኣግሪመንት ስምምዕ የድሊ ይብል እዩ ብኡ መሰረት ኣብ 93 ኢትዮጵያ ፈሪማ ዓሰብን ባፀን ትጥቀመሉ ነይራ ብመሰረት አንክሎስ ዘይኮነስ ብመሰረት ባይላተራል ዝኾነ ውዕል ከም ትራንዚትን ከም ወደብን ይጥቀምሉ ነይሩ ካልእ አንክሎዝ ዝብል ኢትዮጵያን ቅድሚ ሕጂ ናይ መንግስቲ ኢትዮጵያ ልዕልዎ ነይሩ ሃብቱን ኣሎ ናይ ተጠቃምነት ዝብል ኣሎ እሱን ስምምዕ የድልዮ እዩ ኤክስክሉሲቭ ኢኮኖሚክ ዞን ኣሎ ዝበሃል ኣሎ ናይ ቁጠባዊ ዞን ማለት እዩ
ካብቲ ኣፍ ደገ ናትካ ክሳብ 200 ማይልስ ዝኸይድ እዩ እንታይ ዝብል ተረፍ ሃብቲ ተሎ እዩ ዝብል ኣይ ዶንት ኖ ከመይ ከም ኩሉ ግዜ ናቱ ቤት ፍርዲ ስለ ዘለዎ ንክርክራት ዝኾነ ብዙሓት ሃገራት ኣሜሪካውን ዘይፈርማሉ ንፅሩነት ስለ ዘይብሉ እዩ ስለዚ ንሕና ይንቕየድን ኢና ግን ኣብ መብርህ ንምሃብ ኣብቲ ትሕቲ ባሕሪ ይኹን ኣብቲ ኤክስክሉሲቭ ኢኮኖሚክ ዞን ዝበሃል እዩ ኣብቲ ቴሪቶሪያል ወተር ናትጋ ግዝኣትካ እዩ ግዝኣት ናይ ሓንቲ ሃገር እዩ ልዕልዩ ክሳብ 200 ማይል ዝኸይድ ምስታ ሓንቲ ሃገሩን ኦቨርላፕ ክገብር ይኽእል እዩ ኣብኡ ዘሎ ሃብቲ ጣኻ ዘላ ላንድ ሎክ ዝኾነት ሃገር ናይ ተጠቃምነት መሰል ኣለዋ ተረፍ ሃብቲ ተሎ እዩ ስምምዕ እዩ ስቲል ፈረምቱ ስለ ዘይኩና ስለ ዘይንቕየድ ተወሳኺ መብርሂ ምሃብ ዘድሊ ኣይመስለንን ንምንታይ ኤርትራ ካብ ምፍራምን ምጽዳቕን ናይዚ ውዕል አንክሎዝ ተቆጢባ ኣብ እንታይ መስለካ ማለት ሲ ግምት ናትካ እዩ ዝሓትት ዘለኹ ኣነ ናተይ ግምት እውን ኣለኒ እንድዩ ኣነ እንታይ መስለኒ ኦፍ ኮርስ ሕጂ ኤርትራ እቲ ኦልሬዲ ዝተፈረመ ስለ ዝኾነ ኣክሲድ እያ ትገብሮ ማለት ክትርዕሞ እያ ኣብቲ ግዜ ክርክር ኣብቲ ምፅዳቕ ኣይነበረትን ኦፍ ኮርስ ኤርትራ ክትርዕሞ ከላ ንገለ ዓንቀፃት ዕቃበታት ጌራ ክትርዕሞ ወይ ከዓ ክትፍርሞን ከተፅድቆን ትኽእል እያ ምናልባት ንረብሓና ከገልግል ስለ ዘይክእል ዘይተሳተፍናሉ ምናልባት እንታይ ዝበሃል ግደ ሓቂ እቲ መስርሕ ኣብ 1982 ይጀሚሩ ኤርትራ ቅድሚ ናፃን ልኡላዊ ሃገር ምዃና ኢትዮጵያ ግን ስለምንታይ ፈሪማትሉ ኣብ 1994 ግን ኣየዝፀቐቶን ኢልካ ትግምት ኢትዮጵያ ኣየዝፀቐቶን probably እንታይ ክብል ኣነ ዝግምቶ ክእል እቲ ናይ ኣፍ ደገ ባሕሪ educated guess ናትካ ኣፍ ደገ ባሕሪ ምውናን ኣብ ሕልሞም ስለ ዝነበረ መስፋሕፍሕ ኣድሚሽን ናይ ላንድ ሎክድ ምዃኖም ኣድሚሽን ከይመስል ይኸውን ዘይፈርሙሉ ኢንፋክት እቲ ውዕል ንኩለን ሃገራት ምልከት ይኹን ዋላ ባሕሪ ዘለዎን ዘይብለንን ፈሪመኖ ኢትዮጵያ ከምኡ ክኸውን ይኽእል እዩ ፈሪማ ዘይፅደቐትሉ እቲ ክርክሩን ኦኬ ብኣንክሎዝ ዳ ዘይትዳንዮ እውን ክመፅእ ስለ ዝኽእል እዩ ዝመስለኒ ዮ ልክዕ እቲ ናይ ምፅዳቕ መስርሕ ኣብ 1994 እንድዩ ፈሊሙ ብናተይ ግምት ዝናተይ ግምት እዩ ስፔኩሌሽን በሎ ኤጁኬትድ ጌስ በሎ ኤርትራ ፍዑ ኣብ 1994 ኢትዮጵያ ፈሪማትሉ ኣብ ምፅዳቕ ግን ዕፃይ ምፃፃይ ክትገብር ምስ ረኣየት እዛ ነገር እዚኣ ክሳብ ሙሉእ ብሙሉእ ሕጊ ኣህጉራዊ ሕጊ ናይ አንክሎዝ ምቕያዳ እተረጋግፅ ኢትዮጵያ ኣብዚ ግዜ እዚ ምፍራሙ ንረብሓና ይኮነን ዝብል ዝወሰደ መስለኒ ለባም ስጉምትኻ እዩ ከምኡ ምውሳድ ንመንግስቲ ኤርትራ ኣብቲ ግዜ ኣብ 94 ናይ በዓል ኣሜሪካ ኳ ፍሉጥ እዩ ኣሜሪካ ብኤክሰፕሽናል ስቴት እያ ዝኾነ ይኹን ኣህጉራዊ ሕግን ገለን ክቕይዳ ኣይትደልን እያ ብዙሕ ኣይትፍርምን እያ ኣህጉራዊ ውዕላት ዋላ ኣብ ገሊኡ ትምራሕ እምበር ኣብ ኣሜሪካ ኣብቲ ሲቤድ ኣብ ትሕቲ ባሕሪ ዘሎ ሃብቲ ናይ ኤክስክሉሲቭ ዞን እሱታት ኣሎ የስ ረብሓና ዘይኮኑ ውዕላት ከቢድ ዋላ ይኹን ገሊኡ ዊዝድሮ ክትገብር የፍቅድኒ ቪየና ኮንቬንሽን ዘህውኹን ኣይኮነን ፈሪምካ ባይላተራል ውዕል ክትገብር ስለትኽእል ክልተኣዊ ዝምድ ውዕል ጌርካ ትጥቀምሉ ስለ ዝኽእሉ ኣህጉራዊ ውዕል ፈሪምካ ንኣብነት ናይ ሮም ድንጋጌ ናይ 1997 እቲ ናይ ኣህጉራዊ ገበናዊ ቤት ፍርዲ ዘቆመ ኤርትራ ፈሪማትሉ እያ ድሓር ግን እቲ ጉዳይ ምስ ተረኣየ ብዙሓት ሃገራት ዘይፈረማሉ ተን ዓበይቲ ዝበሃላ ኣብዚ ምፅዳቕን ገለን ትርጉም የብሉን ኢላ ዕቃበታት ጌራ መስለኒ ኣብቲ ናይ ኣይሲሲ ዝምልከት እውን ፈሪማ ብቲ መጀመርያ ድሓር ግን ኣየፅደቐቶም
ንኣብነት ናይ ሮም ስታትዩት ፍሉይ ዝገብሮ ኦፍኮርስ ብዙሓት ዊዝድሮውን ክግበር ይኽእል እዩ እንድሕር ኣንጻር ረብሓኻ ኮይኑ ከምዚ ኮንቬንሽን ውዕላት ዊዝድሮ ክትገብር ትኽእል ኢኻ ተን ዊዝድሮ ክትገብረለን ዘይትኽእል ከተፍርሰን ከምቲ ኣቐዲመ ዝበልኩኻ ንዶባት ዘመልክት ንሃገራት ዘቕሙ ነገራት እምበር ንረብሓኻ ዘይከይድ ተኾይኑስ ኩሉ ግዜ ዋላ ዝፈረምካዮ ዊዝድሮ ክትገብር ትኽእል ኢኻ ገርም ካልእ ኣብዚ ምስ ናይ ኣንክሎዝ ተታሒዙ ብተደጋጋሚ ከዓ ዝረብ እዚ ኣክሰስ ቱ ዘ ሲ ኢና ንሓትት ዘለና ይብሉ ግን ኣብታ ኣምሓርኛ ከዓ የባህር በር ጥያቄ እዩ ኣክሰስ ቱ ዘ ሲ ቀጥተኛ ትርጉም ናይቲ የባህር በር ጥያቄ ዝብልዎ ድዩ ወይስ ካልእ ኣክሰስ ቱ ዘ ሲ ኮመርሻል መተሓላለፊ ንባሕሪ ክትበፅሕ ወደብ ኣገልግሎት ንክትረክብ ዝምልከት ዳ እምበር ናይ ባሕሪ ኣፍ ደገ ዋንነት ዘስምዕ መስለኒ ኣብቲ ቋንቋ ኣምሓርኛ የባህር በር ጥያቄ ክብሉ ከለዉ ሚክስድ እዩ ዝተሓዋወሰ እዩ ኣብቲ ከምቲ ዝብልዎ ግን ብተርም ዝጥቀምሉ በዘላቂነት እንዲዮም ዝብሉ ንሓዋሩ ፍታሕ ዝኸውን ኦነርሺፕ እዮም ዝሓቱ ዘለዉ ኣክሰስ ኣይኮነን በቲ እንግሊዝኛ ኣክሰስ ዝብልዎ ኣክሰስ ቱ ዘ ሲ ኣክሰስ ዝኸልኣ የለኒ ኢትዮጵያ ጅቡቲ ትኹን ሶማልያ ትኹን ኬንያ ትኹን ኤርትራ ትኹን ሱዳን ትኹን መርሓባ ትኸፍሊ ትጥቀሚ እያ ታኽስታይ እቲ ነቲ ሰርቪስ ትረኽቦ ኣገልግሎት ትረኽቦ በቲ ወድባሲ ነፃ ዝበሃል ነገር የለን ከፊልካ ኢኻ ኣገልግሎት ትረክብ ኢትዮጵያ ናይ መድሃኒት ናይ ረድኤት ናይ እኽሊ ካልእ ተወሳኺ ቻርጅ ከይገበሩ ብነፃ እዮም ዝጥቀምሉ ነይሮም ትወደብ ስለዚ ኣክሰስ ከም ሊጋል ተርሚኖሎጂ ከም ናይ ሕጊ ቃል ክትርጉሞ ከለካ መንገዲ ሃቡን ይሕልፉን እያ ስለዚ ኦነርሺፕ ኣይኮነን ኣብዚኣ እውን ክንፀቕጠላ ዘለና ሶም ዝብሎ ሪዞሉሽን ናይ ዩኤን ዝብሎ 390 AV ዝብሎ access to the sea umber ownership icon access to the sea ኣይተኸለተን unclosed ዝብሎ access to the sea ቦገር ካነ ጽርካ ያለ حره ግረብ ነዛደው ኢልካ ምሕሳብ ምስተሳነ አብን ሐይመላጽ ረጊጽ ዝغነ ኣብ ሓያል ለውቲ ርሱ ከይድነን ሙሲኑ ንኸቢር ወሳነ من وسينه صلاوي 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 داجني أخلني نبري بخيبنا عمفت بلاتيكا إنا تختعتله عالم كم زفتح حر حر قيل صلاوي صلاوي عالم سكيرو بعقيق ومعاس حلفو عين الحسين لعلي نبر نغيحو بجرى النرآي رسخ وينات كوينو كاست ما تبرحي سلاوي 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 سمو تفرحي تفرحي ما زال حساب عمتنا نذكر كلالي هون نرحق النقرة من قد حرناش بقبري زرقاية من قد حرناش بقبري زرقاية سلاوي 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 سمو تفرحي
الرحيم